عبر حقن كربان بمخان يا غرغلوت حبريتا جي ستوديو عم كتل تركو بزو خبركم تخاتلتنا كمي وعلكم ابزلكم وسلام كتلو تمنيتنا غابزي كاب ستوديو نقلت هو ድምጻዊ ዳዊት ነጋት ማልሰንበት 10 ተቅልተ ሰነ ካብ ዓለም በመቶ ተፈልየለም ዳዊት ነጋ አብ ዘሐለፈ ሶኒ በዘጋጠ መሃንድ በታው ህማም ሲዕቡ አብ ከተማ አዲስ አበባ አብ ዘርከበ አዲስ ህይወት ተባረ ሆስፒታል ከተተከ ጉበረሉ ድህር መጽናሕዩ መይቱ ዘሎም እቲ ቅድሚ ሒደት መዓልታት ከም ሰዓላ ብልዝ ጀመር ህማም እና ከበዶ መስከደ በዓርቢ ናብቶ ሆስፒታል ከም ሶስደን ክሳብቲ ማልሰንበት አብ ትክፍሊ ሱሩዕ ክትትል ሕክምና ይጉበረሉ ከም ዝነበረ ብቀረባ ምስኡ ዝነበሩ ሰባት ይገልጽ ዳዊት ነቲ ያብ ዘሐልፈ ሶኒ ዝጀመር ህማም ማብ ገዛ ኾይኑ ክጻወረ ኮን ተፈተነ ስለዝ ኸበዶ ናብ አዲስ ህይወት ዝበሃል ሆስፒታል ከም ዝኸደ ይዝግለጸሉ ገለ ካብ አዲስ አበባ ዝርከቡ ምንጭታት ግን ነቲ ሓበሬታ ንምጽራይ ተልእኾ ሂብና ምኳን ተሃሎና ክሳብ ሕጂ በጺሕና ዘሎ ሓበሬታ ግን ብመርዚ ከም ዝሞተ ይዝግለጸሉ ነቲ ወሳኺ ንጹርን ጽሑፍን ሓበሬታ ስድራ ቤት እውን ሬሳ ዳግማይ ምርመራ ክግበረሉ እውን ሓቲቶም ኣለው ነቲ ጉዳይ እንዳተኸታተልና እውን ናባኸትኩም ከነብሎ ምዃንና በዚ ኣጋጣሚ ክገልጽ ንፈቱ ዳዊት ነጋ ብኽልተ ሚያዝያ ብ1987 ኣቋጽራ ግእዝ ኣብ ከተማ መቐለ ዝተወለደ እዩ ኣብታ ከተማ ዛዕብየን ዝተምሃረን ድምጻዊ ዳዊት ገና ወዲ 10 ዓመት እንከሎ እዩ ወለዱ ብሞት ተፈልዮ እሞ ብዝኽትምና ዛዕብየ ሰብ እዩ ገና ዕድመ ቁልዕነቱ ወለዱ ብምስኣኑ ናብራ ስለ ዝኸበደ እውን ማስቲካን ሽጋራ ናብ ጎድናታት እናሸጠ ንናብራ ህይወት ክብዶ ፈቲን እዩ ኣብ 15 ዕድሚ ይኹን ድማ ነቲ ሙዚቃ ዝነበሮ ፍቕርን ሕልምን ናብ ተግባር ንምቕያር ናብ ምርኢታት ሰርከስን ሙዚቃ ተዋስኦ ዝነጥፉ ዝነበሩ ጉጅለታት ሰርከስ ትግራይ ከም ድምፃዊ ንምዃን ዕድመ ኣቕሪብ እዩ ዓወት ኩሉ ግዜ ኣብ ቀረበያ ዘላ ዝብል ካብ ናይ ቃል መጠይቕ ዘረባ ዝተወስደ ናይ ዳዊት ኮይኑ እንተፅዕድካን ተስፋ እንተዘይቆሪፅካን ናብ ዝሓሰብካዮ ደረጃ ምብፅሕ ከቢድ ከም ዘይኮነ እውን ምዒድ ነይሩ እዩ ደኣመና ልቦይላመና ልብስ ደኣመና ደኣመና ልቦይላመና ልብስ ደኣመና ብድውለይ ልብሳት ወገለይ ዋኔዳ ገሪምን እንደሎት ልብስ ፍስ ኩለይ ስምዓሎ ወለዲ ብምስኣኑ ዝጀመሮ ብድሆ ህይወት መዓልታዊ ድራርን ብኽራይ ንዝነበረሉ ገዛ መኽፈልን ክሳብ ምስኣን ዝበፅሓሎም እዋናት ሓሊፎም ከም ዝነበረ እውን ዳዊት ነጋ ገሊጽ እዩ ዳዊት ነቲ ከቢድ ጉዕዞ ፈተና ብፅንዓትን ብፃዕርና ሳዕሪ ብምምፃእ ናብቲ ዝደልዮ ሙያ ድምፃዊ ክቕልቀል እንከሎ ብፍሉይነት ድምፁን ቀኖን ብቐሊሉ ብዙሓት ክስሕብ ክኢሉ ነይሩ እዩ በተሓፊስ ድምፁ ክሰርሖም ዝጀመረ ደርፍታት ብቐሊሉ ናብ እዝኒ ሰማዕቲ ክበፅሑን ተቐባልነት ክረኽቦም እውን ኣይተፀገመን ዳመና ባባይለን ሕድያት መቐለ ወዛመይ ዘዊድሮ ብነጸላይ ቅዱስ ጸባያ ቸኮላታ ዝብሉ ደርፍታት ካብቶም ኣብ እዝና ኣድነቕቱ በፂሖም ዝለዓለ ተቐባልነትና ኣዳን ዝረኸቡ ስራሓት ነይሮም እዮም ንጽል ደርፍታት ጥራሕ ብምፍናው ዝፍለጥ ዳዊት ሙሉእ ኣልበም ዝሰርሐሉ ዓቕሚ ተቐባልነት እናሃለዎ ንምንታይ ዘይሰርሐ ዝብል ሕቶ ካብ ብዙሓት ብተደጋጋሚ ክቐርቡን ይስማዕ ነይሩ እዩ ብ2017 ኣቋፅራ ፍረንጂ ንሓደስትን ብሉፃትን ደረፍቲ ዝተፈላለዩ ሃገራት ኣብ ሓደ መድረኽ ክረኸቡን ስርሖም ብውህደት ከቕርቡን ዕድል ዝህብ መድረኽ ሙዚቃ ኮክ ስቱድዮ ስርሑ እውን ኣቕሪቡ መንባር ይዝከር እዩ ድምፃዊት ነጋ በዓል ሓዳር ናብ ሓደ ቆልዓ ነይሩ ዳዊት ነጋ ካብዛ ዓለም ብሞት ምፍላይ እውን ስነ ጥበብ ትግርኛ ከቢድ እዩ ዳዊት ናይ ባህልን መንነትን ተቓላሳይ ኣብ ርእሲ ምዃኑ ንክልቲኦም ስግር መረብ ዘለዎ ትግርኛ ዝዛረቡ ሕብረተሰብ ከቢድ ክሳራ እዩ ኣብ ሕቕፊ ኣብርሃም ክቕመጥ እናተመነና ጀይ ስቱድዮን መሳርሕታን ንምሉኦም ቤተሰብን የዕርኹን ፅንዓት ይሃብ ትብል ደኣመና ልቦይላመና ልብስ ደኣመና ደኣመና ልቦይላመና ልብስ ደኣመና ብድውለይ ልብሳት ወገለይ ዋኔዳ ገሪምን እንደሎት ልብስ ፍስ ኩለይ ስምዓሎ ደኣመና ልቦይላመና ልብስ ደኣመና ደኣመና ልቦይላመና ልብስ ደኣመና ብድውለይ ልብሳት ወገለይ ኣትኺ ነገር ኣነገር ምንሎት ልብስ ፍስ ኩለይ ስምዓሎ
ማን ዲዩ ወይስ አግራን ክላና ተሐፍተ ዘብደ ከዘለ ትን ይቆንጆ ባቆሪበ እምለት ለነሳ የለን ይነጽበ አልነት ክዳ ኦቢትረበ አንደአ ገሪም እንደላት ልብስስ ወንዴስ ወሐሎ ተመስከን ፈጣሪን ለልብ ያሪፈ እዛም ሁሉ ቆንጆ ነው ይሁን ይገድፈ አልእምነት ክዳ አቤት ስረፈ ናትኪ ነገር አነገር ምንላት ነብስክስ ሸንደይስ ወዓሎ mana le paila mana ipsin da mana ay da mana le paila mana ipsin da mana budu wala ipsatu agalay alida garim min dala ipsis sunday sewa alo recommend you voice abdan kula na tahafte zubda kizalo ፈጣሪን ለልብ ያሪፈ እዛን ሁሉ ቆንጆ ነው ይሁን ይገሪፈ አልእምነት ክዳ አቤት ስረፈ አንደአ ገሪም እንደላት ነብስክስ ወንዴስ ወዓሎ ሸዊት ዘለትኒ ቆንጆ ባቁሪበ እምነት ለነሳ የለን ይልጽበ ቃል እምነት ክዳ አቤት ስረፈ ናትኪ ነገር አነገር ምንላት ነብስክስ ሸንደይስ ወዓሎ ስለላላ ስለላላላላ ላላ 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 ፍቅራን በበቲቱኒ ፍቅራን በጸሊልናይ ጨኪነ ከይቀድፋስ ዘይክድፍ ኮይናትንየን ፍቅራን በጸሊሉኒ ፍቅራን በበቲቱንዋይ ጨኪነ ከይቀድፋስ ዘይክድፍ ኮይናትንየን ፍቅራን በጸሊሉኒ ፍቅራን በሸኒፍንዋይ ጨኪነ ከይገድፋስ ዘይግደፍ ኮይናትንየን ፍቅራን በጸሊሉኒ ፍቅራን በሸኒፍንዋይ ጨኪነ ከይገድፋስ ዘይግደፍ ኮይናትንየን ስለበለደ ናናናደ ሞተ ሞተ ይወት ክስ ይወት ሞተ ሞተ ይወት ክስ ይወት ሞተ ሞተ ይወት ክስ ይወት ቡሞተይ ቡሞተይ ይወት ክስ ይወት
You want to, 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 you want to